ዋው፣ ብጣዕሚ ጽቡቕ ገዛ ኣለካ ኤልያሰይ። እዚስ ብሓንሳእ ክንቅመጠሉ ነይርና ምሽ? እንታይ ክትገብሪ መጺእኺ እየ ዝብለኪ ዘለኹ። ናፊቐካ ምሽ ኢለካ፣ በቃ ናፊቐካ። እሞ ናብ ገዛ። ዋ፣ እሞ ንገዛኻ ክመጽእ ዘይትደሊ ተኾንካ እኮ ወይ ምመጻኻኒ ወይ ከዓ ቴሌፎን ምተቐበልካኒ። ሰሚዕኺ ኣቲ ሰብ፣ ወዲእና ኢና በቃ ምሽ ኢለኪ፣ ዋላ እቲ ቀዲመ ዝገበርኩዎ ከማን ጌጋ እዩ። ኣታ ኤልያስ ሓወይ በጃኻ ከምኡ ኣይትበል። ብሕጂ ነሕልፎ ግዜ እንድዩ ክበዝሕ። በጃኻ ኢለካ ከምኡ ከይትብል ሕጂ። እንታይ እያ ክብላ? እንታይ ትብላ መሲልካ? ዘይነገርኩኽሲ እዚኣ ድንግልናይ ዝወሰደት ናይ ቀደም ሰበይቲ እያ ትብላ። በቃ። ሕምምቲ ክመስለኒ። እንድዕልካ። ድላይካ በላ፣ ንዓይ ኣየገድሰንን እዩ። ኣነ ንዓኻ ኢለ እየ መፅየ። ተደሊኻ ኣዝማሪና በላ፣ ተደሊኻ ድላይካ በላ። ሰሚዕኺ? ሰበይቲ ወዲ ሓወቦይ ኢኺ። ናይ መዓስ ወዲ ሓወቦ? ኣበይ ዘሎ? መን ማለት እዩ?